بسم آب وولد ومنفس قدوس أحد أملاك آمين. مصحف سنكسار ذات حساس علت شدشة حساس بزعلت زيا مذكرت السمايت قدوس انطوليوسن قسيسيا برغوتم سانا يقول نزل عالم آمين. سلام لك انطوليوس قسيس سمعت وانجيل حديث صلي ليت هاب إيسوس كريستوس ينصحني بهيوتي ويقدسني امروكس اسم يجب انك دهر مصع منفس. سلام نعاخا انطوليوس قسيس مسكر سمعت وانجيل حديث صلي لي نبي إيسوس كريستوس بهيوتي كنصحني يقدسني خبرخس أي ملسنيو مسوص منفس بزعلت زيا كبر أبا أبراهام سورياوي نه هاجر اسكندريا ليك أباس أعرفه نسو قصرو كابتوم سوسان كلتن أبو ليك أنا باباسات إيو إذا أبو أزي كابتا مبرقاويت بيتي كريستيان إيو نسو نقادي بعل بزوح جنزب نبره ناب هاجر مصر نخنقد بزوح جزي تمالاليسو إيو أبو تقميت دما ندايان ندخاتات بزح سناي قبري رهره يقبر نبره ياونوتو فلتوتو مالت كله زينو دما تسمعه التوما بوتات إبسكوباساتن عبيتن مسوعالتن كأب هاجر اسكندريا ليك باباس شمو تسمعمعو بفقد اجزيابيهر دما تشومه اتغنزبوخا كله ندخاتاتن نشقوراتن هابوم عبت برخا عبت هاجر سبكوتو زنبر حماق لمدتات نوتوم سميتا كهنات كهو خلو غنزب زوزو زنبرو إبسكوباسات كلهم أوغزوم كي وزدو دما أقددوم أقدفوم ماليسو نتمانستوسن زنبرهم دما وغزوم شعو تنانستوسن زنبرهم نتغزت سميعهم أتصبقهم فرحو نأجزيابيهر أملاكا فرحو ومو نتنانستي وسنم كباتهم فاليوم أرحقوا ونون كابو نابتلي كباب أسات متيوم أو أقروا وديقهم تنسحوا تعصوهم قلصوا نسودما تقبلهم بدلهم كا أستسريلهم قبل علي إدما بزيك حدناي نقوس مصري صحفي ازدفره أي نبرن ازي كاب تسقى أملاخ مسكين تخا زخون سبأي نقويتا أي فرحون نايز أبو قزتون أي فرهن انت خونه ازي أبو يقصصو يمهرو نبره يعقوسون نبره نسوقنا كاب كفاءتو أي تملسن نزي خبر أبو كل جزية بتعجستي انت لمنو ولا حنت أي سمعون قصون أي يحفرون نتسبيت وسنخا أب جزء أي وصان إذا أبو جن ممكارون أي قرصن بجخا قرفو يبلون نبره انت سمعو إلو دما إذا أبو ناب اتساب أي كويدو كاب حمام تقبارو انت تملسه بمبال ناب ديتو بتسحي اتساب أي قنا إذا أبو ناب قوزو منسو مسفلته قوزو عاسيو أوشتو خوينو أزقاته أبو خا بدقو خوينو إنخا حكوحي نسلسة ساعة زاكل تسنحي نسوقن أي كفتون مرسون أي هابون شعو الزمابو نسو اتساب أي بعلو بفقادو كاب موغسة كريستوس كمستفلي مسفلته وقزو ازرخو السبعي كا أبتا أفقزو تصبل أقرو حامدو نقيفو اللو خده اكزي أبير كاشعو أب قدمتهم أو أزنورو حزبي ملكت أرعيه در كروكيت نايتقزا فرسه أب كلتا متماغله نسخاء دل أمني زنبر إيو أبيت إزنقرزي كما يزبال زدن قصو نقر إيو زي سمع صنع أمني نايتا أبو وقزت مستمعة تجأده نايزا عمز زمولو سباي لبقن أي لملمن قويتنا دما نبتي سباي تأمرات قبره كابتا مبتا عد زلو دخاتات نسوز دخي خونه كابتا زنبرو سلطان تسوقه حسر سب دما خونه كابتا زنبرو حفتي ولا حانتي جارك أكوا أي ترفتهم مليسون ببرتو حمام حمامه إيد أقرو كم تم إلو بحماق موته
ንኹሉ ሰብ ኣርኣያ ኾነ። ካብቶም ሓጥኣን ዝነበሩ ድማ ዝርእዮም ፈሪሆም ተነስሑ። በቲ ግዜቲ ሓደ ናይ ንጉስ ምስሪ ሓለቓ ሰራዊት ዝነበረ ንዑኻ ኣይሁዳዊ ዓር ከነበሮ። እዚ ኣይሁዳዊ ምስቲ ዓርኩ ሓለቓ ሰራዊት ናብቲ ንጉስ ይኣቱ ምስቲ ንጉስ ድማ ይዛረብ ነበረ። እቲ ኣይሁዳዊ በቲ ዕርክነት ናይቲ ሓለቓ ሰራዊት ኣቢሉ ኣብቲ ንጉስ ገጽ ምስ ረኸበ ሓደ ነገር ለመነ ተመነየ። ንሱ ከዓ ኦ ጎይታይ ንጉስ ሓደ ነገር ካብኻ እደሊ ኣለኹ። እዚ ሊቀ ጳጳሳት ክተምፅሞ ኣነ ኸ ኣብ ቅድሚኻ ምስ ክካታዕ በሎ። ንጉስ ከዓ ንዚ ኣቦ ኣባ ኣብርሃም ፀዊዑ ኣምጾ። ምስኡ ከዓ ኣባ ሳዊሮስ ወዲ መቕፉስ ናይ ሃገረ እስሙናይ ኤጲስቆጶስ ነበረ። ምስዚ ኣይሁዳዊ ድማ ተከተኻትዑ እሞ ንሳቶም ከዓ ኣሰነፍዎ ኣሕፈርዎ ድማ። ንጉስ ከዓ ንዝርእዩ ነዚ ሊቀ ጳጳሳት ዓብይ ክብሪ ኣኽበሮ። እቶም ምስኡ ዘለዉ እውን ኣኽበሮም። እቲ ሓለቓ ሰራዊትን እቲ ኣይሁዳዊ እውን ግና ሓፈሩ። ነቲ ሊቀ ጳጳሳትን ንኩሎም ህዝበ ክርስቲያን ድማ ገለ ዕንቅፋት ንክረኽበሎም ይደልዩ ነበሩ። ሓደ መዓልቲ እቲ ሓለቓ ሰራዊት ናብ ንጉስ ኣትዩ ኦ ጎይታይ ሓደ ነገር ከዘክረካ፣ እዞም ክርስቲያን እኳ ሃይማኖት የብሎምን። እቲ ወንጌሎምሲ ክንዲ ፍረ ኣድሪ እትኸውን ሃይማኖት እንተኣላትኩም ንዝጎብኦ እዚ ገዓዝ ተላዓል እንተበልኩምዎ ከጉዕዘልኩም እዩ ይብል በሎም። ወንጌል ማቴዎስ ምዕራፍ 17 ፍቕዲ 20። እቲ ንጉስ ከዓ ነዚ ምስ ሰምዐ ናብ ኣብርሃም ሊቀ ጳጳሳት ፀዊዑ ናብኡ ኣምጾ። ብዛዕባ እቲ ኣብ ወንጌልኩም ዘሎ ነገር እንታይ ትብሉ? ክንዲ ፍረ ኣድሪ እትኸውን ሃይማኖት እንተኣላትኩም ንዝጎብኦ እዚ ካብ ዝገዓዝ ምስ በልኩምዎ ይግዕዝ እዩ ትብሉ ሓቂ ድዩ በሎ። እቲ ሊቀ ጳጳስ ከዓ እዎ ሓቂ ወንጌልና ይብል እዩ በሎ። እቲ ንጉስ ከዓ እሞ ንስኻትኩም ኣእላፋት ማለት ብዙሓት ኢኹም፣ ነዚ ተግባር እዚ ብኢዱ ዘርእየኒ ሓደ ካባኻትኩም ክተምፃለይ ይደላ ኣለኹ በሎ። ንስኻ ነዞም ኩሎም ህዝበ ክርስቲያን ሓለቆም ኢኻ፣ ነዚ ትእምርቲ እዚ ከዓ ንስኻ ብኢድካ ክተርእየኒ ይደላ ኣለኹ በሎ። እዚ ሊቀ ጳጳስ ከዓ ነዚ ነገር እዚ ምስ ሰምዐ ሰንበደ፣ ኣዝዩ ከዓ ፈርሐ። በል ክሳብ 3 መዓልቲ ተዓገሰኒ በሎ። ንጉስ ከዓ ሓራይ ከም ዝበልካይ ይኹን በሎ። እቲ ሊቀ ጳጳስ ከዓ ካብኡ ወፂኡ ንኤጲስቆጶሳት፣ ንካህናት፣ ንመነኮሳት ናብኡ ብቐረባ ዝኾኑ ኣከቦም እሞ ኣብ ናይ ኣዴና ቅድስት ድንግል ማርያም ማዕልቃ ዝበሃል ቤተ ክርስቲያን ኣትዮም ን3 መዓልትን 3 ለይትን ብጾምን ብጸሎትን ናብ ጎይታና ክልምኑ ቆነዩ። ኣብ 3 መዓልቲ ከዓ ናይቲ ለይቲ ቅድስት ድንግል ማርያም ብብሩህ ሕጉስን ገጽ ተገሊጻ ነቲ ሊቀ ጳጳስ እንታይ ኮይንካ ኢኻ? እንታይ እዩ ክበጽሒካ በለቶ። ንሱ ድማ እቲ ኣባይ ዝበጽሓንስ ንስኻ ኩሉ ትፈልጡ ኢኺ በላ። በል ኣይትፍራህ ኣነ ኩሉ ክገብረልካ እየ በለቶ። በል ሕጂ ናብ ዕዳጋ ዝወስድ ገፊሕ መንገዲ ድሞ ኺድ፣ ሓደ ዕትሩ ማይ ተሰከመ ሰብኣይ ሓንቲ ዓይኑ ክትረክብ ኢኻ፣ ንዕኡ ሓዞ። ነዚ ትምህርቲ እዚ ከዓ ንሱ ክገልጸልካ እዩ። ስሙ ከዓ ስምዖን ሰፋይ ኣሳእን እዩ። ንሱ ዓይኑ ብትእዛዝ ፍቁር ወደይ ኢየሱስ ክርስቶስ እዩ አንቂርዎ በለቶ። ሊቀ ጳጳስ ከዓ ተንሲኡ ከምታ ኣዴና ቅድስት ድንግል ማርያም ዝሓበረቶ ኸደሞ ረኸቦ ድማ። እዞም ህዝበ ክርስቲያን ራህራሃሎም በሎ። ከምታ ኣዴና ቅድስት ድንግል ማርያም ዝሓበረቶ ድማ ሓበሮ ነገሮ። ብዛዕባኡ እውን ከም ዝሓበረቶ ሓበሮ። ንሱ እቲ ሰብኣይ ድማ ሰጊዱ ኦ ኣቦይ ሕደገኒ ኣነ ሓጥን በደለኛን ሰብ እየ። ነዚ ትብለኒ ዘለኻ ዝኽእል ኣይኮንኩን፣ ግን ፈቃድ እግዚአብሔር ይኹን። ብጸሎት ኣዴና ማርያምን ብቅድስቲ ጸሎትካን ህዝበ ክርስቲያን ትርዳእዮም በሎ። በል ተግባራተይ ንማንም ከይትነግር እልምነካ ኣለኹ። ኣነ ናይዚ ዓለም ዝኽብረት ውዳሴ ኮንቶ ክጸውር ኣይክእልን የበሎ። እሞ ከም ዝብለካ ግበር፣ ንስኻ ናብቲ ንጉስ ዝበለካ ጎቦ ምስ ካህናትካን ህዝብኻን ውፃእ። ምስኻትኩም ከዓ ወንጌላት መሳቕልን መባርህትን ሽምዓን ማዕጠንታትን ሒዝኩም ኪዱ። ንጉስ ከዓ ምስ ሰራዊቱ ብሓደ ጫፍ ይቁም፣ ንስኻን ህዝብኻን ከዓ ብሓደ ጫፍ። ኣነ ብድሕሪኻ ኣብ ማእኸል እቲ ህዝቢ ክቆም እየ፣ ምንም ኣይፍለጠኒ በሎ። ሽዑ ዓዊልኩም
ናብ እግዚአብሔር ተማህለሉ ኪርያ ላይሶን እናበልኩም እግዚኦ መሐረና ክርስቶስ ማለት እዩ 41 ጊዜ በሉ ካብኡ ነቶም ህዝቢ ስቕ ክብሉ አዝዝዎም ንስኻ ስገድ ህዝቢ ከዓ ምስኻ ይስገዱ አነ ከዓ ምስኻ ክሰግድ እየ ናብቲ ደብሪ አቢልካ ብትእምርተ መስቀል መሐየዊ እና ማዕተብካ 3 ጊዜ ከምኡ ግበር በሎ እቲ ሊቀ ጳጳስ ከዓ ከምቲ ትባሕታዊ ስምዖን ሰፋይ ጫማ ዝበሎ ኩሉ አዳለወ ኩሉ ህዝቢ ከዓ ተአከበ ንጉስ ከዓ ምስ ሰራዊቱ ብሓደ ጫፍ ቆመ ሊቀ ጳጳሳት እውን ምስኣቶም ናብቲ ቦታ ካልኣይ ጫፍ ቆሙ ሽዑ እቲ ሊቀ ጳጳስ ምስኣቶም ናቱ ኮይኑ ጸለየ ስምዖን እውን ምስኦም ጸለየ ዓዊሎም ድማ 41 ጊዜ እግዚኦ መሐረና ክርስቶስ በሉ 3 ጊዜ ሰገዱ እሞ ኣብ ሰግድሉ ድማ እቲ ሊቀ ጳጳስ ኣዕይንቱ ናብ ሰማይ እናጠመተ ናብቲ ጎቦ ብትእምርተ መስቀል የማዕትብ ይባርኽ ነበረ ሽዑ እቲ ጎቦ ኣብ ቅድሚ እቲ ኩሉ ህዝቢ ናብ ኣየር ሓፍ ኢሉ ይለዓል ክሰግዱ ከለዉ ድማ ናብ ቦትኡ ይወርድ ክትንስኡ ከለዉ ከዓ ይትንስእ 3 ጊዜ ከም ዝገበረ ሽዑ ንጉስን እቶም ኣስላምን ንዝዕጹብ ነገር ዝምስራዩ ኣጸቢቖም ተደነቁ ዓቢ ፍርሓት እውን ኮነ ፈርሑ ንጉስ ከዓ ንሊቀ ጳጳስ ኣባ አብርሃም ኣኽበሮ ካባይ ዝደለኻዮ ዝኾነ ሕተት ከዓ በሎ ንሱ ግን ወላ ሓንቲ ነገር ካሓቶ ኣይደልየን ኣጸቢቑ ምሰገደዶ ግና ቤተ ክርስቲያናት ካህንጽ ደሊ እየ ኣውራ ከዓ ናይ ቅዱስ መርቆሬዎስ ኣብ ሃገረ ምስር በሎ ንጉስ ከዓ ዝደልየ ቤተ ክርስቲያናት ካህንጽ ኣዘዘሉ ካብ ቤተ መንግስቱ ከዓ ብዙሕ ገንዘብ ሃቦ እቲ ሊቀ ጳጳሳት ከዓ እግዚአብሔር ኣብ ምድሪ መዋእልካ የንዋሓዮ መንግስትኻ እውን የጽናዓልካ ኣነ ድማ ገንዘብ ኣይደልን የበሎ ከምዚ ምስ በሎ ድማ ኣጸቢቑ ፈተዎ ብዛዕባ እቲ ዝረኣዮ ጽድቁ ከምኡውን ናይ ዝዓለም ሓላፊ ገንዘብ ምንዓቑ ኣጸቢቑ ፈተዎ ናይ ቅዱስ መርቆሬዎስ ቤተ ክርስቲያን ካህንጽ ከሎ ገለ ክፉኣት ሰባት ምስ ስራሕ ምስ ከልእዎ እቲ ንጉስ ግን ኣብ ፈረሱ ተወጢሑ ምስኡ ደው ኢሉ ክሳብታ መወዳእታ ቤተ ክርስቲያን እትፍጸም ሓገዞ ካልእ እውን ኣብ ግብፂ ብዙሓት ቤተ ክርስቲያናት ካህንጽ ከሎ ሓገዞ ጽቡቕ ዝኾነ ናይ ተጋድልኡ ምስ ፈጸመ ንጎይታ ከዓ ምስ ኣስመሮ ብሰላም ኣዕረፈ በረኸቱ ምሳና ትኹን ንዘለዓለም ዓለም አሚን ሰላም ለከ አብርሃም ነጋድየ ወሊቀ ጳጳስ አዲ ሰባ አጸወ ቅድሜከ በግዝፈተ ልቡ አባዲ ሰሚኦ ንባበ ግዘት እምልሳንከ ነዳዲ መድረከ ሆቱ ተሰጥቀ ለብእሲ ካዲ ሰላም ንዓኻ አብርሃም ነጋዲ ከምኡውን ሊቀ ጳጳስ ዝኾንካ ኣብ ቅድሚኻ ገዝኡ ምስ ዓጸወ ብትዕቢት ልቡ አባዲ ቃል ግዘት ሰሚዑ ካብ ልሳንካ ነዳዲ ድርኩኩት ገዝኡ ተጨደ ንሰብኣይ ከሓዲ ሰላም ለስሞን በኣፈ ማርያም ዘተኣምረ እንበይነ ትእዛዙ ለወልዳ በከመ ዓይኖ ኣኦረ ኢለብውዎ ሎቱ ወይጸግውዎ ክብረ ሶበት ጸለየ ቀዊሞ እምሊቀ ጳጳሳት ድህረ ነቀለ ደብረ ወተከለ ደብረ ሰላም ንስምዖን በኣፈ ማርያም ዝተፈልጠ ዝተኣምረ ብትእዛዙ ንወዳ ዓይኑ ዘዕወረ ከይለልይዎ እሞ ከይህብዎ ክብረት ደው ኢሉ ምጸለየ ንሊቀ ጳጳስ ድሕሪኡ ደብሪ ነቐረ ደብሪ ከዓ ተኸለ በዛ ዕለት እዚኣ ንድንግልትን ሰማዕትን ቅድስቲ አርሴማ ቅዳሴ ቤተ ክርስቲያና ምግዓስ ስጋኣን ንቅዱሳን ደናግል ኣንስቱ እውን ምግዓስ ስጋአን ናይተን 27 ቅዱሳት ሰማዕታት ከዓ መዘከርተን እዩ በረኸተን ምሳና ይኹን ንዘለዓለም ዓለም አሜን ሰላም ለፍልሰተ ስጋቺ በስባተ ብዙፍ ጉባኤ ሀበ ተሰክብ አርሴማ እስከይከውን ትንሣኤ ኢኤም ካይበ በቃለ ስብሐት ወጉባኤ ሰማዕታት ዘምስሌች እስራ ወሱባኤ ወዘቅድሜኪ ትስዓ ወክልኤ ሰላም ንምግዓስ ስጋኺ ብምዝጋና ብዙሕ ጉባኤ ኣብ ዘዕረፍ ኩሉ አርሴማ ክሳብ ዝኸውን ትንሣኤ ደጊመ ሰላም እብል በቃል ምዝጋና ምስ ዓውታ ውዋኤ ምሳኺ ዝነብራ ሰማዕታት 10 ወሱባኤ ዕድሜኺ እውን
تسعة وكل بزعلة زيا مذكرتا بطلسيس قسيس ابراهام سورياوي كالق صراب زنبره سورفيت ماريون ميكائيلن يلساويسن تيلميوسن يو برختم سانا يكون نزل عالم امين زغربكم هليت ازغير ايلاف كابتما زوتيروم زغلغلوخا كل غيزه بزي معرف اندخنبب تقبل نايدخنا زي مصحف زغبركا غويتا نايتا مبلت مبا وقوف كابزوتو هبتمات ناي هبتم ترف قدسان نبيات حوارياتن سبخان سمعيتات مصاتكان دناغل كامنو كوساتون هيران بارخو محبر ذا قدس بيت كريستيان كابزا عبيه شماغله كساب زناس هصان نزصحفو بمصحف نزصحفو بمدراس نزنببو نسترجمو بلسان حديث نقالو نسمع باذن منفس بصوره دي مريم عرقيت كاب كل مباس احبيري محلنا يسوع كريستوس سلام نعخاتكم صادقان من السمايت زعرفكم بذا لومي علت نعلم زسنفكم يخوم نسخاتكم بكل تعجس اب قدم فطاري لمنو بكل ساعات بزي كان الصحن عنا كي وزدنا موت سلام نعخاتكم نايزا على زيات صادقان كلكم صوتنا نسن باسماتكم قدسان سماين مدرن محبر سلاسي نسخم انت مريم اديو ذكرنا بصلاتكم نختحلونا تماحسينا لنا بناي كريستوس دم